ምዕራፍ 5 አብ የማንተ አብዝፋን ተቀምጡ ዘሎ ድማ በቅድሚቱን በድህሪቱን ዝተጻፈ በሾብዓተ ማህተም ዝተሐትመ መጽሐፍ ረአኹ ሓደ ብርቱዕ መልአኽ ድማ ነዚ መጽሐፍ እዚ ኺግንጽሎ ንማሓቱምውን ኪፈትሖ ዝበቅዕ መን ኣሎ እናበለ ብብርቱዕ ድምፂ ዓው ኢሉ ኺዛረብ ከሎ ረአኹ ነቲ መጽሓፍ እቲ ኺግንጽሎ ወይስ ከንብቦ ዝኽእል ኣብ ሰማይ ኮነ ወይ ኣብ ምድሪ ወይስ ኣብ ትሕቲ ምድሪ ሓደ እኳ ኣይነበረን ኣነ ድማ ነቲ መጽሓፍ ዚግንጽሎ ወይ ዘንብቦ ብቑዕ ሓደ እኳ ስለ ዘይተረኽበ ብዙሕ በኺኹ ካብቶም ኣሕሉቕ ሓደ ድማ ኣይትብከ እንሆ እቲ ኻብ ነገድ ይሁዳ ዝኾነ ኣንበሳ እቲ ዘርኢ ዳዊት ነቲ መጽሓፍን ነቲ ሸብዓተ መሓትሙን ኪኸፍቶ ስዒሩሎ በለኒ ኣብ ማእከል እቲ ዝፋን ተሓሪዱ ከም ዝነበረ ዚመስል ገንሸል ደው ኢሉ ረአኹ እቶም ኣርባዕተ እንስሳን እቶም ኣሕሉቕን ድማ ኣብ ዙርያኡ ነበሩ ንሱ ሸብዓተ ቕርንን ሸብዓተ ዓይንን ኣለውዎ ንሳቶም ከዓ እቶም ናብ ብዘላ ምድሪ ዝተላኣኩ ሸብዓተ መናፍስቲ ኣምላኽ እዮም እቲ ገንሸል መጺኡ ነቲ መጽሓፍ ካብ የማነይቲ ኢድ እቲ ኣብ ዝፋን ዝተቐመጠ ወሰዶ ነቲ መጽሓፍ ምስ ወሰዶ ከዓ እቶም ኣርባዕተ እንስሳን እቶም 24 ኣሕሉቕን ኣብ ቅድሚቲ ገንሸል ብግንባሮም ተደፍኡ ነፍሲ ወከፎም ከዓ መሰንቆን ዕጣን ዝመለ ጽዋዕ ወርቅን ሒዞም ነበሩ እዚ ድማ ጸሎት እቶም ቅዱሳን እዩ ከምዚ ዝስዕብ እናበሉ ከዓ ሓድሽ መዝሙር ዘመሩ ንስኻ ነቲ መጽሓፍ ክትወስዶ ነቲ ማሓቱም እውን ክትፈትሖ ብቑዕ ኢኻ ከመይ ተሓሪድካ ብደምካ ድማ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካ ኢኻ ንኣምላኽና ዘገልግሉ መንግስቲ ካህናት ገበርካ እዮም ንሳቶም ድማ ኣብ ምድሪ ኺነግሱ እዮም ሽዑ ድማ ረአኹ ኣብ ዙርያቲ ዝፋንን እቶም ኣርባዕተ እንስሳን እቶም ኣሕሉቕን ከዓ ድምፂ ብዙሓት መላእኽቲ ሰማዕኩ ቁፅሮም ድማ ኣእላፍ ግዜ ኣእላፍ ኣሽሓት ግዜ እውን ኣሽሓት እዩ ዓው ብዝበለ ድምፂ ኸዓ እቲ ዝተሓርደ ገንሸል ስልጣን ሃብቲ ጥበብ ሓይሊ ኽብሪ ግርማ ውዳሴ ኺቕበል ብቑዕ እዩ በሉ እቶም ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ኣብኣቶም ዘለዉ ዅሎም ፍጡራን ድማ ውዳሴን ክብርን ግርማን ስልጣንን ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ኪብሉ ኸለዉ ሰማዕኩ እቶም ኣርባዕተ እንስሳ ኸዓ ኣሜን በሉ እቶም ኣሕሉቕ እውን ፍግም ኢሎም ሰገዱ